ኦኬ፣ ሎም መዓልቲ ደቂ ነጋውስ ላይፍ እየ ኣትየ ዘለኹ። ኣይመስለንን ወላ ሓደ ሰብ ድመጽእ፣ ግን እስኪ ክፍትን ኢለ ዘለኹ ላይፍ ክኣቱ። ምኽንያቱ ድሕን ብርእሲ ብሓንጎል ብጸቕጢ ክዛረብ ኮይነ፣ ምናልባት ከምኡታት ዘለዎ ሲትዌሽን ድሕን መጺኦም ኣና ክንጥቀም፣ ድሕን ሓቲትኩምኒ ንኽምልስ፣ ኦኬ፣ ኢለ ክፍትን እየ ኢለ ኣለኹ። ብዙሕ ኣይፈልጦን እየ እዚ ናይ ላይፍ፣ ግን ክፍትን እየ ኢለ ኣለኹ። ምጽእ ምጽእ ኢለ ርእይ ከብል እየ። ድሕን ሰባት ኣትዮም ኣለዉ፣ ግን ምናልባት የለውን፣ ሰባት ኣይመጹን ይኾኑ። ብዝኾነ ሎመዓልቲ ብዛዕባ ሃይራኪ፣ ኦኬ፣ ሃይራኪ ኣብ እንስሳ ኣሎ፣ ኣብ ሰባት፣ ኣብ ደቂ ሰባት ከ ኣሎ። ሕጂ ንምንታይ ሃይራኪ ተደልዩ? መኣታን ሰብ ሴኪር ኮይኑ ክነብር እዩ። ሕጂ ኣምፅኤዮ ዘለኹ እዚ ሽም እኮ ኣነ ንፍዕቲ ይኮንኩን ደቂ ነጋውስ ብሽም። ሰላም ከይለኩም እየ፣ እፈትወኩም እየ፣ እፈትወኩም እፈትወኩም እየ ደቂ ነጋውስ። ሎሚ ኣምፅኤዮ ዘለኹ ውልቀ መላኺ ወይ ከዓኒ ሃፀይነት ናይ ወዓጋት፣ ወዓግ እዮም ዝበሃሉ መስለኒ እዞም ነዊሕ ጭርኦም ማንኪ ወዓግ ወይ ከዓኒ ባቡንስ ሃይራኪ። ኣብ ባቡንስ ሃይራኪ ኣሎ። ከመይ እቲ ሃይራርኪ ከዓኒ ሓደ ባቡን ኣብኡ ከለኹ ብሓፂሩ እዚ ከይከድክዎ ከለኹ ኣብኡ ከለኹ ክነግረኩም። ኦኬ፣ ሓደ ዓንተር ባቡን ላዕሊ ይኸውን፣ ኣብ ላዕሊ ኮፍ ይብል፣ ዝበለፀ በልዕ፣ ዝደለየ ናንስቲ የእቱ፣ ኣብ ጥቕኡ ዋላ ሓደ ሰብ ኣይቀርብ፣ እሱ ዝለዓለ እዩ፣ ትሕቲኡ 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 ኣለዎ። እሱ ኣብ ድልየቱ ኮፍ ይብል፣ ኣብቲ ናቱ ኮፍ መበሊ ኮፍ ድብል የለን፣ ኣብቲ ናቱ ብልዒ ዝበልዕ የለ፣ ዋላ ነተን ኣንስቲ ድፈትወን ዋላ ዝሓትሓፀን ድቀርበን የለን። እዚ ሃይራርኪ ንሱ እቲ ዝለዓለ እዩ። እቶም ካልኦት ከዓኒ ናቱ ሰርቨንት ክንብሎም፣ ናቱ ኣገልገልቲ። ሕጂ ኣብዚ ብዛዕባ ኣነ ጸቕጢ እንድየ ክዛረብ ደልየ ዘለኹ፣ ምኽንያቱ ጸቕጢ ብዙሕ ነገራት ሽግር ይፈጥረልና ኣሎ ከም ሰብ መጠን። ኦኬ፣ ብዙሓት ሰባት ነብሶም ይቐትሉ፣ ነብሲ ናይ ካልእ ይቐትሉ፣ ተጸሊልና ኣለና ኢሎም ብዙሕ ዝሻቐሉ፣ መዲሲን ፈውስታት ዝወስዱ ብዙሕ ነገራት ኣሎ። ሕጂ ንእሽተይ በታ ድፈልጣ ኣነ ክዛረብ ኢለ፣ ግን ከመይ እዩ ንእሽተይ መርመራ ዝተገበረ፣ ሪሰርች ዝተገበረ ናይ ዲኤን ማንኪ ኖ ባቡን ደኣ እዘን ወዓግ ኢና ንሕና ንብለን፣ እዘን ነዋሕቲ እንታይ እዩ ዝበሃለን ብዙሕ ምሳና ይመሳሰላ እየን። እቲ ኣናበረአን ስምዒተን ገለመታት እየን ብዙሕ ንዓና መስላና እየን። ኩልና ንመሳሰል ኢና፣ ዋላ ምስ በናና ከማን ንመሳሰል ኢና፣ ምሽ ዶ ምስ ባቡን። ሕጂ እንታይ ኢለ ኣለኹ? ጸቕጢ ናይ ጸቕጢ ናይ ኢድካ ምሃብ። ሶሪ፣ ክትጽመሙኒ ኣለኩም ደቂ ነጋውስ። ጸቕጢ ናይ ኢድካ ምሃብ ምልክት ይብሉ። ኦኬ፣ ጸቕጢ ናይ ኢድካ ምሃብ ምልክት። ኦኬ፣ ንምንታይ እዩ ኢድና ንህብ? ኢድና ንህብ ታሕቲ ምስ ወረድና እዩ። ሓደ ነገርሲ ጸቕጢ ኣለና ወይ ብሰባት ወይ ብኩነታትና ጸቕጢ ድሕን ኮይንና፣ ጸቕጢ ሰማዓና፣ ድሕን ጸቕጢ ኣለና፣ ጸቕጢ ስማዓና፣ ዝያዳ ጸቕጢ ናይ ኢድ ምሃብ እዩ። ከምኡ እዩ ዝብል። ኤኒወይ፣ እቶም ሪሰርቸርስ፣ ኣነ ኣይኮንኩን ዝብል ዘለኹ፣ እቶም ደጽንዑ ጸቕጢ ናይ ኢድካ ምሃብ ምልክት እዩ ይብሉ። ካብዚ ንላዕሊ ዋላ ሓንቲ ክገብር ኣይክእልን እየ፣ ኣይክእልን እየ ኢልካ ርእስኻ ተድንን። ሕጂ ንኣብነት ኣብዚ ናይ ኤርትራን ናይ ኢትዮጵያን ኩነታት ሕጂ ብዙሕ ነገራት፣ እቶም ላዕሊ ዝነበሩ ታሕቲ ወሪዶም፣ እቶም ታሕቲ ዝነበሩ ላዕሊ። ሕጂ ኣብዚ ብዙሕ ዓይነት ጸቕጥታትን ከመይ እቲ ናቶም ቦዲ ላንጎጅ ኣብ ጸቕጢ ክኾኑ ከለውን ኣብ ሄሄ ክኾኑ ከለውን እቲ ጠባያቶም እቶም ሰባት ሕጂ ኣብኡ ከለና ንርኣዮም። ኣብቲ መዓልታዊ ናብራና ከማነይ ጸቕጢ ክህልወና ከሎ ዋላ ኮፍ ኣበሃላና ዋላ ኣካይዳና ዋላ ኩሉ ነገር ይደንን እዩ ካብ እቲ ኣንጻሩ። ኦኬ፣ እዚ ንማለት እዩ። እዚኣ ቀዳመይቲ ኮይና ደላ። ኦኬ፣ ማዕረ ምስ ዘይህሉ ኣብ ዝኾነ ዓለም፣ ኦኬ፣ ኣብ ጸቕጢ ንምንታይ ይፍጠር? ኦኬ፣ ጸቕጢ ብብዙሕ ነገራት እንዲ ዝፍጠር። ኣብ ገዛ ጸቕጢ ኣሎ፣ ኣብ ስራሕ ጸቕጢ ኣሎ፣ ኣብ ዓለም ጸቕጢ ኣሎ፣ ኣብ ህይወትና ጸቕጢ ኣሎ። ኦኬ፣ ኣብ ናብራ ጸቕጢ ኣሎ፣ ባዕልኻ ትፈጥሮ ጸቕጢ ኣሎ፣ ኣብ ሓሳብ፣ ከባቢኻ ጸቕጢ ዝገብረልካ ኸ ኣሎ። ኣይ ቲንክ ናተይ ኣይግላስስ ክቕይራ እየ እስኪ። ኦኬ፣ ላይ እንዳቀያየርኩ እየ ደብር። ሕጂ፣ ኦኬ፣ ማዕረ ምስ ዘይህሉ ጸቕጢ ቅዛነት ይህሉ። መረጋገጺ ከዓኒ ሓደ ካብ ሓሙሽተ ሰባት ማለት እዩ። ሓደ ካብ ሓሙሽተ ሰባት፣ ኦኬ፣ ኣብ ኣሜሪካ ብፈውሲ ናይ ሳይኮቲክ ፈውሲ እዮም ዝካየዱ። ኦኬ፣ ይወስዱ። ሓደ ካብ ኣርባዕተ ሰባት ከዓኒ ደቂ ኣንስትዮ፣ ደቂ 50 ከዓኒ ፈውሲ ናይ ጸቕጢ ይወስዳ። ናይ ሳይኮቲክ ሓደ ኣብ ሓሙሽተ፣ ኩሉ ሓሙሽተ ሰብ ሓደ ሰብ ናይ ሳይኮቲክ። ሳይኮቲክ ማለት ንሕና ናይ ጽላለ ኢና ንብሎ። ኦኬ፣ እተን ናይ ጸቕጢ ከዓኒ ከምዚ ናይ ጸቕጢ ከምዚ ቅዛነት ዲና ንሕና ንብሎ። ጸቕጢ ቅዛነት ከዓኒ ካብ ኩሉ ኣርባዕተ ሰበይቲ ልዕሊ 50 ሓንቲ ሰበይቲ ፈውሲ ትወስድ፣ ብፈውሲ ትነብር። ንምንታይ ተጸኒዑ እዩ እዚ? ንምንታይ? ኦኬ፣ ምኽንያቱ ኣሜሪካ ሃፍታም ዓዲ እዩ ዝበሃል። ሰባት መጺኦም ኣሎ። That's nice. Five people ፈቶክሜ መጺኦም ኣሎ። ኣሜሪካ ሃፍታም ዓዲ እዩ፣ ምሽ? ከም ሕጂ ከም ኣነ ኤርትራ ስለ ዝኾንኩ ኩሉ ግዜ ደቂ ነጋውስ ብኤርትራ እየ ዝዛረብ። ኤርትራ ብዙሕ ነገራት ኣሎ፣ ግን ሕጂ ብኣሜሪካ፣ ኣሜሪካ ሃፍታም ዓዲ እዩ። ብዙሕ ነገር እቲ ናታቶም ሃፍትን ድኽነትን ከዓኒ ላዕልን ታሕትን እዩ። ሕጂ ሃይራርኪ ኣለዎ። እቶም ሃይራርኪ ዝበሃሉ እቶም ብዙሕ ገንዘብ ዘለዎም ማለት እዩ፣ ድሌቶም ክገብሩ ዝኽእሉ። ከምዚ ዝበልኩኹም ናይዚ ማንኪ ማለት እዩ፣ ናይዚ ባቡን ማንኪ ወዓግ ኢና ንሕና ንብሎ። ሕራይ ሕጂ፣ ፈሊጥና ኣለና። ኣብ ኣሜሪካ ጽቡቕ ናብራ ኣሎ፣ ግን ሃይራርኪ ስለ ዘሎ፣ ሃይራርኪ ማለት ሕጂ እቲ ዝሃፍተመ ጥርዚ በጺሑ ኣሎ ሃፍቲ፣ እቲ ድደኸየ ከዓኒ ድኻ ኣሎ። ሕጂ ኣብ ኣሜሪካ ድሕን ኬድካ፣ እቶም ሃፍታማት፣ ብብዙሕ ብገንዘባት ገለመለ እዮም ዝጻወቱ። እቶም ድኻታት ከኣ ናይ መዓልታዊ ምግቢ የብሎምን። ንእሽተይ ነገር ተሂብካዮም ሽዑ፣ "ጂዘስ፣ ታንክ ዩ ጂዘስ" ገለ ገለ ይብሉ፣ ዋላ በቲ ድኣምንዎ ይብሎም። ዋይ? ምኽንያቱ ደኒኖም ስለ ዘለዉ፣ ብጣዕሚ ታሕቲ ወዲቖም ስለ ዘለዉ። ምኽንያቱ እቲ ኣከባቢኦም፣ ኦኬ፣ ከምኡ ስለ ዝገበሮም፣ ላዕሊ ሰብ ኣሎ፣ እሳቶም ከኣ ታሕቲ ኣለዉ። ኦኬ፣ ጸቕጢ ግን ኣብ ክልቲኡ እዩ ዘሎ። ኣብቲ ላዕሊ እቲ ልዕልነቱ ከይጠፍእ ይቅንዞ፣ እቲ ታሕቲ ዘለዎ ከዓኒ በቲ ዘለዎ ኩነታቱ ከዓኒ ጸቕጢ ይገብረሉ ማለት እዩ። ኦኬ፣ ካብ በዓል ሕጂ ግን እዚ ናይ ኣሜሪካ ማለት እዩ። ሕጂ ኣብ ኖርወይ ከዓኒ፣ ኣነ ኣብ ዓዲ እንግሊዝ እየ ዝቕመጥ እየ። ኣብ ኖርወይ ከዓኒ መጽናዕቲ ተገይሩ። ኦኬ፣ ኣብ በዓል ኖርወይ ግን ከምኡ ኣይኮነን። ኦኬ፣ ከምኡ ኣይኮነን። ምኽንያቱ ከምኡ ዘይኮነ ደቂ ነጋውስ፣ ኦኬ፣ እቲ ናብራ ናይ ኣሜሪካን ናይ ኤውሮጳ ጀነራሊ ናይ ኖርወይ ኮምፕሊትሊ ዝተፈላለየ እዩ። እቲ ጋብ ኣብ ሰማይን ምድርን ዘሎ እቲ ኮሚኒቲ ከመይ ይነብር፣ እቲ ኮሚኒቲ ማለት እቲ ህዝቢ፣ እቲ ሓፋሽ ከመይ ይነብር፣ እቲ ሓፋሽ ከመይ ይነብር ቨሪ ኢምፖርታንት እዩ። ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ። ኦኬ፣ ዝተመዓራረየ ናብራ ስለ ዘለዎ፣ ዝተመዓራረየ ናብራ ዋላ ከፊኡ ኣይከፍኣካን እዩ። ኣብ ኤውሮጳ ምኽንያታት ብዙሕ ሓገዛት ካብ መንግስቲ ስለ ትረክብ፣ እዚ ርእስኻ ከተድንን ኣይዕድመካን፣ ከምቶም ናይቶም ኣብ ኣሜሪካ ዘለዉ ማለት እዩ። ግን ኣብ USA እቲ ሃፍታም ኣብ ዝለዓለ ጥርዚ ኣሎ፣ እቲ ድኻ ድማ ዝተሓተ። እዚ ጸቕጢ ይፈጥር። ኦኬ፣ እቲ ጋብ እዩ፣ እቲ ጋብ፣ እቲ ላዕሊ ዘሎን ታሕቲ ዘሎን እንታይ ይበሃል ይፈጥር፣ ጸቕጢ ይፈጥር። ምኽንያቱ ተረሓሒቑ ኣሎ እቲ ሰብ፣ ሰማይን ምድርን ኮይኑ ኣሎ ማለት እዩ። ይምርከቡ እንታይ እዚ ገዛ ናይ ከም ዝገዛእና፣ እስኪ ገዛና ከም ዝገዛእናያ፣ ገዛእና ከም ዝገዛእናያ። I don't know እንታይ ኢለ ጽሒፈ ኣለኹ። ሸውዓተ ሰባት ኣለኹ ትዕዘቡኒ። ዩዥሊ በይነይ ኮይነ እየ ዝሰርሖ ደቂ ነጋስ። ኦኬ፣ ብዝኾነ ይንብርከኹ። ሕጂ እንታይ ይብል ኣሎ? እቶም ጸቕጢ ዘለዎም ኣብ ታሕቲ ብቐሊሉ ኣብ በዓል ኣሜሪካ ክንብርከኹ ይኽእሉ እዮም። ግን ኣብ በዓል ኖርወይ ግን ሴኩሪቲን ማዕርነትን እቲ ሃፍቲ ናይቲ ሰብ ዝተረሓሓቐ ኣይኮነን። እዚ ንምንታይ እያ ተምፀልና ደላ ትብሉ ኣለኹም? ጸቕጥሲ ከመይ ይፍጠር፣ ኣበይ ይፍጠር፣ እንታይ ይፈጥሮ? ኦኬ፣ ኩልና ሓላፍነት ኣለና። ናይ ጸቕጢ፣ ናይ ዝኾነ ሰብ ጸቕጢ ድሕን ኣለዎ፣ ንሕና ሓላፍነት ኣለና። ምኽንያቱ እዚ ድሕን ሰሚዕኩም ንተረዲእኩም ክርዳእና እዩ ማለት እዩ። ኦኬ። ኦኬ፣ ከባቢና እዩ ዝብል፣ ከባቢና ከም ዝገዝኣና። ሕጂ ከባቢና ከም ዝገዝኣና ከመይ ንፈልጥ? ከባቢና ከም ዝገዝኣና ደቂ ነጋውስ፣ ኣብ ኣሜሪካ ሃፍታም ሃገር ከሎ፣ እቶም ሃፍታማት ብጣዕሚ ስለ ዝሃፍተሙ፣ እቶም ድኻታት ካብ ብጣዕሚ ስለ ታሕቲ ስለ ዝደኸዩ፣ እቶም ድኻታት ተንበርኪኾም ኣለዉ። ኣብቲ ጠባዮም ከማነይ ትሪኦ ኢኻ፣ ከመይ ዋላ ይዋስኡ። እቲ ጠባይ ናይ ኤውሮጳን ጠባይ ናይ ኣሜሪካን በበይኑ እዩ፣ ምኽንያት ኣለዎ። ኡስ ኢልካ ድመጽእ ነገር ኣይኮነን። ኦኬ፣ ጸቕጢ ቅዛነት ካብ ከባቢ እዩ ዝፍጠር። እዚ ኸዓ መን ኢልዎ? ወርልድ ሄልት ኦርጋናይዜሽን ኣጽኒዖሞ እዮም ተባሂሉ። ኦኬ፣ ምስ እንታይ ይበሃል፣ እንታይ ይብሉ? ስለ ንኮሚኒቲ፣ እቲ ኮሚኒቲ ክሰርሓሉ ኣለዎ። ከምኡ እዮም ዝብሉ እሳቶም። እቲ ኮሚኒቲ ነቲ ኮሚኒቲ ክሰርሓሉ። ንኣብነት ኣነ ንደቂ ዓደይ ንኤርትራውያን ክዛረበሎም ክኽእል ኣለኒ፣ ወይ ከዓ ነቶም ከባቢየይ ዘለዉ ክዛረበሎም ክኽእል ኣለኒ። ምኽንያቱ እቲ ናታቶም ሽግር ክነገረሎም፣ ክፍለጠሎም፣ ክፈልጠሎም ኣለኒ። ምኽንያቱ ንዕኦም ንዓይን ክትንክፈኒ ስለ ዝኽእል። ደይትንክፈካ ነገር የለን። ኣነ ቅድሚ ሕጂ ነጊረኩም እየ። ንሕና ኮኔክትድ ኢና። ኦኬ፣ ንሕና ኮኔክትድ ኢና። ብስጋ ጥራሕ ዘይኮነሲ ብብርሃን ኮኔክትድ ኢና። ስለዚ እቲ ብርሃን ንሕና እንዳ ኣይንሪኦን እምበሪ፣ ኮኔክት ስለ ዝኾንና ካልእ ሰብ ክቀንዞ ከሎ ንዓና ኣውቶማቲክሊ የቆንዝወና እዩ። ኦኬ፣ እዚኣ ኢለ። ስለዚ ኮሚኒቲ ንኮሚኒቲ ክሪኦ ኣለዎ ኢለ። ለውጢ የድሊ። ኮሚኒቲ ክሓዊ ለውጢ ክግበር ኣሎ። ኣብ ርእስና ለውጢ ክንፈልጥ ክንክእል ኣለና። እንታይ እዩ ሰብ ጸቕጢ ዝገብረሉ? ንምንታይ ኢና ክንምሃር ክንፈልጥ ክንክእል ኣለና። ደቂ ነጋውስ መኣታን ነብስና ከንሕዊ፣ ከባቢና ከንሕዊ። ኦኬ፣ ካብ ፈውሲ ምውሳድ ቀጻሊ ንገብሮ ጽቡቕ ኣመላት ከነጥሪ ኣለና። ሕጂ ብዙሓት ሰባት ኣሎ ጸቕጢ ሒዙና ኢሎም። ንምንታይ ጸቕጢ መጺኡ? ካበይ ጸቕጢ መጺኡ? ከመይ ዓይነት ጸቕጢ? በብዓይነቱ እዩ ዘሎ። ዲፕሬሽን ኣሎ፣ ስትረስ ኣሎ፣ ሳይኮስ ብዙሕ እንድዩ። ኣበይ ኢኻ ደለኻ ክትፈልጥ? ኤኒዌይ፣ እቶም ዶክተራት ይፈልጡ እዮም። ኣነ ኣንጻር ናይ እንታይ ይበሃል ኣይኮንኩን፣ ናይ ፈውሲ ምውሳድ ኣይኮንኩን፣ ግን ኣረጋጊጽካ ክትወስድ እዩ ጽቡቕ። ቅድሚ ምውሳድካ ግን ነብስኻ ከተጽንዖ። ኣነ ጥራሕ ኣይኮንኩን ድብሎ፣ እቶም ነዚ ዘጽንዑ እዮም ከዓ ድብሎ። ምኽንያቱ ብዙሕ ነገር ንጸቕጢ ንዓና ክመጸና ብዙሕ እዩ ታራ ናይቲ ከባቢና፣ ናይቲ ንሰምዖ፣ ናይቲ ንበልዖ፣ መስተ ንሰቲ ዲና፣ ድራግ ንወስድ ዲና፣ ንሓርቕ ዲና፣ ዋላ ኣብዚ ዩትዩብ መዓት ሕማቕ ነገራት ኣሎ። ኦኬ፣ እሱ ንገዛእ ርእሱ ኮንትሪቢዩት ይገብር እዩ ኣብ ውሽጥና ኣሲድ ክፍጠር። ኣሲድ ድሕን ተፈጢሩ ኣብ ነፍስና፣ መጀመርታ ነፍስና ሓምም፣ ዳሕራይ ከዓኒ ሓንጎልና ሓምም። ሓንጎልና ድሕን ሓሚሙ ነፍስና ሓምም፣ ነፍስና ተተሓሚሙ ከዓኒ፣ thank you man፣ ሓንጎልና ሓምም። ምኽንያቱ ተተሓሓዘ፣ ከምዚ ኣብ ወልድ መንፈስ ቅዱስ ዝብሎ፣ እቲኦም ሰለስተ ስላሴ ዝበሃሉ እሱ እዩ። እቲ ውሽጥና፣ ስጋናን ሓንጎልናን። ኣነ ከይፅዕቀኩም ግን እሱ እዩ እቲ ስኩል ካብኡ ድመፀ እዩ ብዝኾነ። ኦኬ፣ ካብ ፈውሲ ምውሳድ ኢለ ተዛሪበያ ኣለኹም። እዚኣ ብጣዕሚ ጠቓሚት እያ። ኦኬ፣ ከም ኩሉ ሕማም ናይ ዲፕሬሽን ናብራ ኣብ ሃገርካ ድሕን ሕማቕ ኣሎ፣ ኣብ እዚ ክፅቡቅ ክትብሉ ኣይትኽእልን ኢኻ፣ ምኽንያቱ ኣፌክት ስለ ዝገብረካ። ዲፕሬሽን ከዓኒ ከም ኩሉ፣ ከም ቅርፀት፣ ከም እግሪ ምስባር፣ ከም ዝኾነ ናይ ኣካላት እዩ። ግን ኣብ ናይ ሓንጎል ምስ ረቀቕቲ ነገራት ስለ ዝተሓሓዝ፣ ሓደ ካብቲ ናይ ሶል ስለ ዝኾነ፣ ናይቲ ውሽጢ ብርሃንና ስለ ዝኾነ፣ ኦኬ፣ ሰብ ክቀርቦ ኣይደልን እዩ። ከምዚ ከም ፅያፍ እዩ ዝውሰድ። ሽዑ እቲ ፀቕጢ ነቲ ሰብ ዝያዳ ይገብረሉ፣ ኣክንዲ ከምቲ ስጋና ክንሓምም ከለና፣ ከምቲ ካልእ ኣካላትና ደኣ ክንሓምም ከለና፣ ፈውሲ ጌርና ድዩ ገለ ነጥዕዮ፣ ከምኡ ብዝያዳ ኣብ ናይ ሓንጎል ኣይግበርን እዩ። ግን መምፅኢ ናይ ሓንጎል ምኽንያት ኣለዎ። ኦኬ፣ ሃይራርኪ፣ እቲኦም ሃይራርኪ ነቲኦም ታሕቲ ፀቕጢ ስለ ዝገብርሉ፣ እቲኦም ኣብ ታሕቲ ዘለዉ ፕረሸር ኣለዎም፣ እቶም ኣብ ላዕሊ ዘለዉ ከማኒ ቦትኦም ከይውሰድ ከኣ ንሳቶም ከኣኒ ፀቕጢ ኣለዎም። ኦኬ፣ ሕጂ እዚኣ ከዓ ገይረያ ኣለኹ። ኦኬ፣ ብእግርኻ ኦኬ፣ ሕጂ ከመይ ጌርና፣ ጸቕጢ ድሕን ኣለና፣ ከመይ ጌርና ንሕውዮ ንእሽተይ ክዛረብ እየ፣ ዳሕራይ ካልእ ካትየ። ጸቕጢ ድሕን ኣለና፣ ኣመል ክህልወና ኣለዎ። ኣመል ናይ ብእግርኻ ምኻድ ንግሆ ንግሆ፣ ኣመል ናይ ጥዑይ ምግቢ፣ ኣመል ናይ ምትንፋስ፣ ዮጋ፣ ዮጋ ከዓኒ ከምዚ፣ ነብስና መጢጥና ንፋስ ከነእትወሉ ክንክእል ኣለና። ኦኬ፣ ምግብና፣ ስፖርት ናይ ግድን ኣመል፣ ኤኒ ኣመል ክህልወና ኣለዎ። ኣመል ማለት ሕጂ ትስእ ኢልካ ፕሮግራም፣ ንጎ ተሲእካ ትገብሮ ነገር ክህልወካ ክኽእል ኣለዎ። ወይ ከዓ ክህልወና ክኽእል ኣለዎ። ክህልወኪ፣ ክህልወና ክኽእል ኣለዎ። ንጎ ተሲእካ ዋላ ንሓደ 45 ደቂቕ፣ ብእግርኻ ምኻድ ኣብታ ሰዓታ ከዓ ክትኮን ኣላ። ንኣብነት ሰዓት 7 ድያ፣ ሰዓት 6 ድያ፣ ሰዓት 5 ድያ፣ ሰዓት ዋትኤቨር፣ ኣብታ ግዜኣ ክትከውን ኣሎ መዓልታዊ። ሽዑ፣ ከምዚ ሕማቕ ኣይስምዓካን እዩ። ሎም መዓልቲ ግዜ ደይተጠቀምኩላ ገለመለ ዝብል ኣብ ሓንጎል ድብፅብፅ ነገር ዘዋደቐና ኣይንረክብ ኢና። ድሕን ደይከኣልና ክንወፅእ ድሕን ዘይከኣልና ኸ በብንእሽተይ ንዓና ኣየና ኤነርጂ ሓይሊ ዝፈጥረልና ነገራት ኣብ ዩቲዩብ ድዩ፣ ኣብ ደቂ ሰባት ድዩ፣ ኣብ መሓዙ ድዩ፣ ኣብ ገለ ክንረክብ ክንክእል ኣለና። ንዓና ሓፍ ዘብለና፣ ንዓና ሽፍቲ ዝገብረና። መጀመርታ ቅድሚ ተቐዳዲምካ ኩሉ ሰብ ጸቕጢ ኣለዎ። ኩሉ ሰብ ስትረስ ኣለዎ። እቲ ናቱ ስፔክትሮም ድኣ ይበዝሕ ወይ ይውሕድ እምበር ኩልና ጸቕጢ ኣለና። ብኡ ሓሊፍና ኣለና፣ ወይ ተረዲእና ወይ ኣይተረዳእናን። ሃውኤቨር፣ ድሕን ኣብ ልዕሊ ሽግር፣ ሽግር ኣብ ልዕሊ ሽግር ኣብ ልዕሊ ሽግር ግን እቲ ጸቕጢ ይበዝሕ። እቲ ኣብ ከብድኻ፣ ኣብ ሓንጎልካ ዝስራሕ ኬሚካል ነቲ ርእስና እንታይ ይበሃል፣ ደበና ዝገብረልና ይበዝሕ። ሽዑኡ እንታይ ይበሃል ንኸውን ማለት እዩ። ብዝኾነ ጸቕጢ ይፈጥረልና ማለት እዩ። ኦኬ፣ ብእግርኻ ምኻድ ኢልና ኢና፣ ምትንፋስ፣ ዮጋ፣ ምግቢ፣ ምግቢ፣ ምግቢ ኢምፖርታንት እዩ። ኦኬ፣ ብሕልፊ ንሕና ደቂ ነጋውስ፣ ንሕና ብስብሒ ገለመለ ገለመለ ኣይለመናን፣ ጥረን ኣሕምልትን እዩ። እሱ እዩ ከዓ እቲ ዝበለጸ ምግቢ። ምኽንያቱ እቶም ብብዝሒ ዝጥቅዑ ሕማቕ ምግቢ ዝበልዑ እዮም ዘለዎም። እቶም ብብዝሒ ጥዑይ ምግቢ ዝበልዑ ሓንጎሎም ጥዑይ ይኾን፣ ዕድመ ከማን ይወስኽ። ስለዚ ኣብቲ ናህና ናይ ቀደምና ኣብኡ ክንኣቱ ኣለና። ካብ መስተን ናይ ጸቕጢ፣ ናይ ሓንጎል ሽግር ሰብ ድሕና ኣለዎ፣ ካብ መስተን ካብ ድራግን ክጠፍእ ክርሕቕ ክኽእል ኣለዎ። ዋላ ምስ ከምኦም ዝኣመሰሉ ሰባት ዘሕርቑኻ ገለመለ ክትቀርብ የብልካን። ሃይ ዝገብሩኻ ጥራሕ ክኸውን ኣለዎ። ኦኬ፣ እዚ ሰሮቶኒን ዝበሃል ካብ ምግቢ ኣብ መዓንጣና እዩ ዝስራሕ። ኦኬ፣ ቅድሚ ናብ ሓንጎልና ምኻዱ ሕማቕ ኣበላልዓ፣ ኦኬ፣ 70 ስጋዕ 80% ጸቕጢ የበግስ። ኦኬ፣ ሕጂ ድሕን ሕማቕ ኣበላልዓ ማለት፣ ሕጂ ኣብዚ ድካትዕሉ ኣሎ፣ ስጋ ጥረ፣ ጥረ ዘይኮነስ ስጋ ቀይሕ ደኣ። ስጋ ቀይሕ ማለት ደይ ደርሆ ማለት እዩ። ስጋ ቀይሕ ተበሊዕካሲ፣ ደሓን እዩ ይብሉ ማእታንቶም ስጋ ክሸጡ ዝደልዩ። ግን በቲሉ በቲሉ እታ ስጋ፣ እንታይ ነገር እያ ትውጋእ ዘላ? ናይ ዓድና ስጋ ጽቡቅ ክኸውን ይኽእል እዩ። እተን ስጋ ዘለወንስ እንታይ እየን ተወጊኤን? እቲ ሳተን ተወግኦ ኣነ ናበይ ክኣቱ ኣይክእል። ሶ ድሕን ኣብዚ ዓይነት እዚ ኣለና፣ እቲ ዝበለጸ ኣሕምልቲ፣ ጥረምረ ብዝበለጸ ምብላዕ፣ ስጋዕ ባላንስ ትገብር፣ ስጋዕ ጽቡቅ ትኸውን፣ ወይ ከዓ ኩሉ ግዜ ድሕን ኮንቲኒዩ ጽቡቅ ምግቢ፣ ከምኡታት ጥረምረ፣ ኣሕምልቲ፣ ቬጅትብል፣ ላይፍ ቴክስ ላይፍ። ኦኬ፣ ላይፍ ላይፍ እዩ ዝበልዕ። ኦኬ፣ እሱ ኢሉ ፕሮሰስ ኣይበልዕን እዩ። ድሕን ጥዕና ክህልወና ካብ ክፉእ ክፉእ ነገራት ክንርሕቅ ድሕን ኮይና ማለት እዩ ደቂ ነጋውስ። ኦኬ፣ እዚኣ ኣንቢበልኩም እየ፣ 70%፣ 80%፣ ኦኬ፣ ጸቕጢ የበግስ። ጸቕጢ ቅዛነት ዝስምዖም ክርበሹ የብሎምን። እዚ ክፈልጡ ኣለዎም። ሓደ፣ እዚኣ ካንድል፣ እዛ ካንድል ገይረያ ዘለኹ። ኦኬ፣ ንሕና፣ ኣነ ቅድሚ ሕጂ ተዛሪበኩም እየ፣ ንሕና ቆፎ ኢና፣ ኣብ ውሽጥና ብርሃን ኣለና። ኦኬ፣ እቲ ብርሃንና ኩሉ ግዜ ሰትል እዩ። ኦኬ፣ ኣብ ሰላም እዩ ዘሎ፣ ኣብ ሰላም እዩ ውሽጥና፣ ኩሉ ግዜ ኣብ ሰላም እዩ። ኦኬ፣ ግን ሓንጎልና ሓሳብ ኣምፂ፣ ሓሳብ ካበይ ይምፅእ? ካብ ደገ፣ ካብ ዝሰማዕናዮ፣ ካብ ሕሉፍናን ካብ ንቕድሚት እንታይ ክንከውን ንደሊ። ኦኬ፣ ነዚኣ ብርሃንካ ኣብዚ ዘላ ሽምዓ፣ ነታ ብርሃንካ ሽዑ ፊው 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 ኣቢሉ ክስታይ ይገብራ፣ ይርብሻ። ንስኻ ግን ተዓዛባይ ኮንካ፣ ንስኺ ወይ ከዓ ንሕና ተዓዘብቲ ኮይና፣ እታ ብርሃንና ድሕን ሓሊናያ፣ ዘይሓልፍ ነገር የለን። እቲ ዲፕሬሽን ገለመታት ይሓልፍ እዩ። እዚኣ ኖሌጅ እዚኣ ግን ክንፈልጣ ክንክእል ኣለና። እዚ ፍልጠት እዚ እሱ ኢሎም ኣይምህርዎን እዮም። ኦኬ፣ እዚ ፍልጠት እዚ ማይንድፉልነስ ይብልዎ። ኦኬ፣ ሕጂ ሳላ ቴክኖሎጂ ይወፅእ ኣሎ። ቀደም ግን እቶም ሃይራርኪ፣ ኦኬ፣ እዮም ኣክሰስ ዘለዎም፣ እቲኦም ላዕሊ። ኦኬ፣ ኢለኩም እየ ምሽ፣ እቲኦም ላዕሊ ዘለዉ ምስ መን፣ ንመን፣ ምስ መን ይዋሰቡ፣ እንታይ ይበልዑ፣ መን ኣብ ፅላል፣ እዚኦም ናይ ማንኬ ዝብለኩም፣ እዞም ናይ ወዓጋት። ኦኬ፣ ኣብ መን ኣብ ፅላል ኮፍ ድብል፣ ናምበር 1፣ ናምበር 2፣ ናምበር 3፣ ፅቡቅ ገይሮም እዮም ዝፋለጡ። ሓደ ንሓደ ክሮስ ኣይገብሮን እዩ፣ ምክንያቱ ክባልዑ እዮም። ኦኬ፣ ስለዚ፣ ኦኬ፣ እቲ ዝበለፀ ድረኽብዎ እሱ እዩ። እዚ ኖሌጅ፣ እዚ ፍልጠት እዚ ከዓኒ ናብቶም ሃይራርኪ ኣብ ሰባት። ኦኬ፣ ድሕን ኣነ ሓላፊ ኮይነ ወይ ዲክታተር ኮይነ ድሌተይ ዝገብር ዝብል ተኮይነ፣ ኣነን ደቀይን ንዓይ ዝደልዩንን ፕሮቴክትድ እዮም። ኦኬ፣ ዋላ ሓደ ዝትንክፎም የለን። ምክንያቱ ዝበለፀ በልዑ፣ ኣብ ፅላል ኮፍ ይብሉ፣ ድደለይዎ የውፅኡ፣ ከምቲ ናይ ኣኒማል። ኣብ ናይ ኣኒማል እዚ ብስነ ስርዓት እዩ ተፀኒዑ። ኦኬ፣ ክነግረኩም እየ መን ኣፅኒዕዎ። ኣብ ኬንያ እዮም ኣፅኒዖሞ። ኦኬ፣ ኣበይ ኣለኹ ሕጂ? ያ፣ ስለዚ ፈሊጥና ኣለና ስጋብ ሕጂ ብልዒ ሓሳብ፣ ቅድሚ ሕጂ ኣብቲ ናይ ቀደም ናተይ ከድኩም ረእዩ። ሓሳብ ዓቢ ታራ ኣለዎ። ኦኬ፣ ኣብ እንታይ ከመይ ይስምዓና፣ ስምዒትና ከዓኒ ንዓና ገዝኣና። ኦኬ፣ እቲ ሕጂ ንሓስቦ ክጥዒ ክኽእል ኣለዎ። ሓንጎል ፕላስቲክ፣ ከም ፕላስቲክ እዩ ዝምጠጥ። ኣብ ፅቡቕ ተመጢጥካዮ፣ ተመጢጥናዮ ኣብ ፅቡቕ ምጠጠልና፣ ኣብ ክፉእ ተመጢጥናዮ ኣብ ክፉእ። ክቕየር ዘይክእል ነገር የለ። ኣነ ፀጉረይ ከርሊ እዩ፣ ክቕይሮ ኣይክእልን እየ። ዓይነይ ብራውን እዩ፣ ክቕይሮ ኣይክእልን እየ። ሓንጎለይ ግን ክቕይሮ ክእል እየ፣ ምክንያቱ ፕሩፍ እዩ። It is elasticity፣ ከም ፕላስቲክ ይማጣጠጥ እዩ። ኣውፂኻ ካብቲ ሓደ ናብቲ ሓደ ክትስኩዖ ትኽእል ኢኻ። እዚ ፋክት እዩ። ኦኬ፣ ስለዚ ናይ ሓንጎል ሕማም ዘይዕረ ኣይኮነን። ከመይ ትዕርዮ ግን ክትረክብ ክትክእል ኣለካ። ዝፈልጡ ሰባት ሃይ ባርብሬስ ዝገብሩ ከረጋግፁልካ፣ ከረጋግፁልኪ። ኦኬ፣ ባዕልኻ ከዓኒ ንነብስኻ ከዓ ተረጋግፀላ። ኣፈርሜሽን ዝበሃል ኣሎ። ኣም ሹር ኣነ ናይ ኣፈርሜሽን ሰሪሐ ኣለኹ። ኣነ ሽኮሪና እየ ሰሪሐ ኣለኹ። ኣነ ፅብቕቲ እየ፣ ኣነ ዝበለፀኩ እየ፣ ኣነ ኢልካ፣ ኣነ ብዙሕ ንኤርትራዊ ኣነ ኣነ ዘብል ውሒድዎ እንዲ ደሎ፣ ከም ኣነ ከዓ ብዙሕ ኣነ ዘብል ነይሩኒ። ምክንያቱ ብፅቡቕ ኣብቲ ከባቢና ፅቡቕ ፅቡቕ ዝደልዩ። ሕጂ ግን እታ ኤርትራ ከመይ ኣላ ከማኒ፣ እዚ ንገዛእ ርእሱ ፀቕጢ ፈጥረልካ እዩ። ኦኬ፣ ታሕቲ የውርደካ እዩ። ምክንያቱ ኤርትራዊ ክትብል በየናይ ኢኻ፣ ኣይናይ እቲ ናትካ ረፈረንስ ከመይ እዩ ደሎ? ኦኬ፣ እዚ ፀቕጢ ይፈጥር። ነቶም ሕጂ ድመፁ ወይ ከዓ ነቶም መንእሰያት ጥራሕ ዘይኮነ ንኩሉ ሰልዲ ዘለዎ ትምህርቲ ዘሎ ኣብ ገዝኡ እያ ክትኣቱ። ኣነ ሕጂ መን እዩ ኣብኡ ዘሎ ክንደይ ኣለኹም ኣይፈልጥን። ኦኬ፣ it's good. Hi, anyway፣ ክርእየኩም ኣይከኣልኩን ኣለኹ። መጀመርታ እዩ ስጋዕ ብደፅንዖ። I think 18 ሰባት ኣለኹም። Bless you. I hope ቁም ነገር ንረክብ ንህሉ ካብዚ። ክቐፅል እየ። ፈትወኩም እየ ከዓ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ኩሉ ናይ ሓንጎል እንድዩ። ብዙሕ ኣብ ብጣዕሚ ዘሕመመንስ ኣብ ኤርትራ ውስጥ ብዙሕ ፀቕጢ ወይ ስትረስ ዘለዎስ ኣነ ኣይዓበኹን ክርኢ። ኦኬ፣ ስፒሪቹዋል እወ ነይረን፣ ሃለው ዝብላ ዝኾነን ዘይኮነን ድመስለካ፣ ግን ምስ ካልእ ዳይሜንሽን ስለ ዝራኸቡ፣ ስለ ዝራኸባ ብኸምታት ዓይነት ትዛረባ ትሰሚዕ ኢኻ። ኦኬ፣ ግን እዚ ከምዚ ናይ ፅላለ ገለ መለታት ኖ። እንተኾነ ከም ገለ ወይ ካብ ደገ መፂኦም ድዮም ተማሂሮ ወይ ኣብኡ ፀቕጢ ወይ ምስቲ መንግስቲ ከም ገለ ስለ ዘይተሰማምዑ ምስ ናይ ኢትዮጵያ መንግስቲ ቀደም ማለት እዩ። ከምኡታት ውሑዳት እዮም ነይሮም። ከም ሕጂ ግን ኣቃታታል፣ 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 ኖ፣ ኖ፣ ከምኡ ኣይነበረን። ሶ እንታይ ኣምፅእዎ? ናተይ ናትኩምን ናይ ኩሉና ሓላፍነት እዩ። ብዝኾነ፣ ኦኬ፣ በዚኣ ሽምዓ ዶ ንእሽተይ ክገልፀልኩም ደቂ ነጋውስ። እዚኣ ሽምዓ ኣብ ውሽጥና ዘለና ፈጣሪ ብርሃን ዝሃበና፣ ንሕና ንዓኣ ፕሮቴክት ድሕን ተኸላኺልናላ፣ ዋላ ሓደ ሰብ ኡፍ ኢሉ ነቲ ብርሃን ከምዚ ከምዚ ድገብራ የለን። ግን ንሕና ሰትል ክንከውን ክንክእል ኣለና። ንሕና ሲ ኣብ ነብስና ክንቀርብ ክንክእል ኣለና። ሒዝናዮ ድመፀና የለን፣ ሒዝናዮ ንኸይድ የለን። ተመስገን፣ ኣፈርሜሽን ተመስገን፣ እቲ ዘለካ ምምስጋን። ኦኬ፣ ብዙሕ ነገራት ኣሎ ዶ? ኦኬ፣ ኣሎ ክትብሎ ኣለካ። ንዓኻ ድሕን ወይ ንዓና ድትንክፈና ድሕን ኮይኑ፣ ኦኬ፣ ንሕና ኣባና ከነቕርቦ ኣይግባእን። ንዓና ክጎድኣና ነገር ኣብ ጥቓና ከነቕርቦ ኣይግባእን። ንኻልእ ሰብ ከዓኒ ክንጎድእ ኣይግባእን። እንታይ እያ ትብል ደላ እዚኣ? ብዙሕ ዓይነት ጸቕጥታት እንድዩ ዘሎ። ዘይሓልፍ ነገር የለን፣ ዘይሓልፍ ጸቕጢ የለን፣ ዘይሓልፍ ፕሮብሌም የለን። ክንደይ ነገር ሰብ ሓሊፉ እዩ። ብኣኻ ኣይተጀመረን፣ ብኣኺ ኣይተጀመረን። እቲ መጺኡ ዝርብሸካ ነገራት ከኣኒ ካብ ጸቕጢ፣ ካብ ጸቕጢ ድሕን ፍንትት ኢልካ እንደገና እቲ ሓንጎል ኦ፣ ሕጂስ ቦታ ረኺበ ኢሉ እቲ ከይተረዳእካ እንተረዳእካን ድኣተወ ናብቲ ሓንጎል፣ ናብቲ ኣንኮንቸስ፣ ናብቲ ዓቢ ሓንጎል ኣብኡ ድኣተወ ብሎ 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 ኢሉ ይወጽእ። ኦኬ፣ ሕጂ ንስኻ ስለ ደይትፈልጦ ተጸሊለ ኢልካ ቾፕ ቾፕ ኣብ ገለ ትኸይድ፣ ኣብ ገለ መለ ትኣቱ ወይ ከኣኒ ብዙሕ ነገራት ኣሎ። ኣነ ብዙሕ ብሓንጎል ተቢለ እየ። ብዙሕ ነገራት ኣሎ፣ ግን ደይ ምሕባሩ፣ ደይ ምሕባሩ ብዙሕ ነገር ክትሰምዕ ተኸሊኻ። ምኽንያቱ ንሕና ኣንቴኖ ኢና፣ ቆፎ ኢና። ኦኬ፣ ብዙሕ ነገር ብኣና ክሓልፍ ይኽእል እዩ። ደይ ምሕባሩ፣ ፒሪየድ። ጀስት ደይ ምሕባሩ ኣብቲ ከምቲያ ካንድል ሰትል ምዃን ጥራሕ። ኦኬ፣ ምስ ሓለፈ ሽዑ ሓሊፉ እዩ። ምኽንያቱ ሳይክላት ኣሎ፣ ድመጽእ ብብዙሕ ምኽንያታት እዩ። ብድኾነ ክንሽገር የብልናን፣ ዝተፈጠረ ይፈጠር። ሕጂ ክብለኩም ጸናሕኩ፣ ምዕዛብ ጥራሕ፣ ምትዕዘብ ጥራሕ ኣለካ። ማይንድፉልነስ፣ ማይንድፉል ዎኪንግ ዝበሃል ኣሎ። ዎክ ክትገብር ከለኻ ኦሲካ ጠቅ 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 ኢልካ ምኻድ ዘይኮነ፣ እቲ ትረግጾ መሬት ማይንድፉል ዎኪንግ፣ ዝኾነ ነገር ማይንድፉል ክኸውን ኣሎ። እቲ ትረግጾ መሬት ክትረግጾ ከለኻ ክስማዓካ ክኽእል ኣለዎ፣ ክስማዓካ ክኽእል ኣለዎ። ኦኬ፣ ኣብዚ ኣለኻ ማለት እዩ። ኢን ዘ ሄር ኤንድ ናው ይብሎ። ኣብዚ ኣለኻ ማለት እዩ። ኣብ ትማሊ የለኻን፣ ኣብ ጽባሕ የለኻን፣ ኣብ ሎም መዓልቲ ኣለኻ። ኣብ ሎም መዓልቲ ምስ ትህሉ፣ ምስ ንህሉ ኣብ ነብስና ንቐርብ። ኣብ ነብስና ምስ ንቐርብ ንሓዊ። ኦኬ፣ ምኽንያቱ ደይ ምርሓቕ፣ ደይ ምምጣጥ ከይንብተኽ ማእታን። ኦኬ፣ ኣብ ስምዒት ኣይንስሓብ፣ ጥዑይ ክንሕሰብ፣ ኣብ ስምዒትና ኣይንስሓብ። ኦኬ፣ ስምዒት፣ ኢሞሽን፣ ዓንተይ ተዛሪበ ነይረ። እቲ ዝስምዓና፣ እቲ ንሓስቦ ይስምዓና። እንደገና ኸዓ፣ እንደገና ካልእ ሓሳባት ተምጽእ ይስምዓና። ቃንዛ መጸና፣ እዚ ሰርኪሌር ይኾን። ሕጂ እዚ ንሓስቦ ክቕየር ክኽእል ኣለዎ። ስምዒትና ማታን ክቕየር፣ ንበልዖ ኸዓ ክቕየር ኣለዎ። ኣብ መዓንጣና ስለ ዝስራሕ። ብዝኾነ ንሓስቦ እቲ፣ ኦኬ፣ ዘይጠቅም ሓሳብ፣ ዘይጠቅም፣ ማይንድፉልነስ፣ እዚ ሕጂ ክብለኩም ጽናሕኩ ደቂ ንጉስ ነጋውስ፣ ሓሳብካ ኣይትእመኖ፣ ኣይረብሕን እዩ። ኦኬ፣ ሕጂ ንኣብነት፣ ሓሳባት ክመጹ ይኽእሉ እዮም። ኦኬ፣ ፎልስ ቶትስ፣ ዘይኮኑ ሓሳባት። እስኺ ደኣ ኣይትረብሕን ኢኺ፣ እስኺ ደኣ መን ክደልየኪ፣ እስኺ ዋላ ሓንቲ ኣይገበርክን፣ ብዙሕ ነገራት። እዚ ንኣብነት እየ ዝብል፣ ዩጁሊ ከምኡ እዩ። ንዓኻሲ ደጠቓቕም፣ እስኺ ክፍእቲ፣ እስኺ ብዙሕ ነገር ዘይኮነ፣ ዋላ ዝኾነ ኸማን ድደጋገም። እዚ መጺኡ ኣብ ሓንጎልና ካበይ መጺኡ? ካብ ገለስ ኣብ ሓንጎል ኣትዩ ኣሎ። ምኽንያቱ ኣብ ሓንጎል ዘይኣተወ ኣይወጽን እዩ። ኦኬ፣ እዚኣ ክንፈልጣ ዘለና። ስለዚ ኣብ ናይ ቀደም ድሕን ኔርና፣ እዚታት ነገር ክመጽእ እዩ፣ ክንሓብሮ የብልና። ካብ ብዙሕ ነገራት ክመጽእ ይኽእል እዩ ዝርብሸካ ነገር። ኣነ እሱ ኣይኮንኩን፣ ኣነ እሳ ኣይኮንኩን። ኣነ ብምስሊ ፈጣሪ ዝተሰርሕኩ ብርሃን እየ። ኣነ ኢንዲቪጁዋል ዩኒክ ፐርሰን እየ። ሕጂ ብእንግሊዝኛ ኣነ እቲ ዝበለጽኩ ብምስሊ ኣምላኽ ፈጣሪ ዝተሰራሕኩ እየ። ኦኬ፣ ናይ ቀደምን ናይ ቅድሚትን ዝፈልጦ የብለን። ኣነ ናይ ሎማዓልቲ ጥራሕ እየ ዝፈልጥ። ኣነ ዲስተርብ ኣይኮንኒ፣ ኣይርበሽን እየ። ከምቲያ ብርሃን ክትውላዕ፣ ክንውላዕ ክንክእል ኣለና። ምምስጋን፣ እቲ ዘለኻዮ ህይወት ምህላው ዓቢ ነገር ስለ ዝኾንኩ፣ ህይወት ኣለኹ፣ ተመስገን። እቲ ዘለካ ብስነ ስርዓት ጌርካ። ሃፍታማት ኣለዉ፣ ብዙሕ ገንዘብ ዘለዎም፣ ብጣዕሚ ብዙሕ ገንዘብ ዘለዎም፣ ግን ሕጉሳት ኣይኮኑን። ሓደ ሓደ ሰባት ግን ሙሉኣት ልቦም፣ ገንዘብ የብሎምን ብዙሕ፣ ዋላ ንብረት ገለመለ የብሎምን፣ ግን ጽቡቕ በልዑ፣ ጽቡቕ ስተዩ፣ ጽቡቕ ይኽደኑ፣ ሕጉሳት። ከም ኣነ ብዙሕ ነገር የብለይን። ኣነ ግን ብጣዕሚ ሕጉስ እየ። በታ ዘለሃኒ ጽብቕቲ ገይረ ይረአ፣ ሕጉስቲ ኣለኹ፣ ተመስገን ፈጣሪ። Tomorrow is another፣ ጽባሕ ሓድሽ መዓልቲ እዩ። ኣነ ከምኡ እየ ዓብየ። ሽዑ ደሎ ጌርካ ትበልዕ፣ ትበልዕ፣ ትወድኦ፣ ትሓጻጽቦ፣ ጽባሕ ሓድሽ መዓልቲ እዩ። ከምኡ እዩ ነይሩ። ከምዚ ንጽባሕ ኢልካ፣ ኣነ ከምኡ ኣይዓበኹን። ንጽባሕ ኢልካ ምእካብ፣ ምሕባእ፣ ምንባር፣ ገለመለ፣ እዚ ክተርፍ ክኽእል ኣለዎ። እምነትና ኣብ ፈጣሪ ዓቢ ክኸውን ክኽእል ኣለዎ። እሱ እዩ ጸቕጢ ደምጻልና። ጽባሕ ሓድሽ መዓልቲ እያ። ካልኦት ኣብ ካልእ፣ ኣብ ሕማቕ ቦታታት ከማን ይነብሩ ኣለዉ። ኦኬ፣ እዚታት ክነማዕብል ክንክእል ኣለና። ኦኬ፣ ጽባሕ ሓዳሽ መዓልቲ እያ። ኦኬ፣ ንኣምላኽ ድሕን ኣሚንካዮ ከዓ ከም ገለ ገይሩ ዝኾነ ነገር ይመጸካ እዩ። ኦኬ፣ ፕሮፌሰር ሮበርት ስፕሎክሲ ዝበሃል እዩ። መንእሰይ ወዲ 20 ዓመት ገለ ከሎ ይመስለኒ ከይዱ ንኬንያ መጽናዕቲ ገይሩ፣ ናብዚኦም ወዓጋት ባቡን ዝበሃሉ መጽናዕቲ ገይሩ። ኦኬ፣ እቲ መጽናዕቲ ከዓ ከመይ ነይሩ? ምሽ በዚ መደንዘዚ ገይሩ ይወግኦም ዶ? ደሞም ወሲዱ ይሪኦ፣ እቲ ደሞም ይሪኦ ማለት እዩ። መጽናዕቲ ናይ ደም ምርመራ እዩ ነይሩ። ክንደይ እቲ ኮርቶዞን ኣብ ደሞም ኣሎ። ሕጂ ንሕና ናቶምን ደሞምን ሓደ እዩ። ሕጂ እቲ ሃይራርኪ ናታቶም እቲ ላዕሊ ዝነበረ ሓያል ክወርድ ከሎ ወይ ከዓ እቲ ሓደ ዝደኸመ ክፈርሕ ከሎ ንዓታቶም ናታቶም ደም እዩ ደውፅእ። ንእሽተይ መንእሰይ እዩ ነይሩ ሽዑ፣ ወዲ 20 ዓመት ገለ ነይሩ። ሕጂ ይሪኦ ምሽ ኣብቲ ደሞም ሲ ብዙሕ ኮርቶዞን ይርእየሎም። ሕጂ እቲ ስትረስ ክህልዎም ከሎ፣ እቲ ስትረስ ከይብሎም ከሎ፣ እቲ ዓንተር ኣነ መን እዩ ክኽእለኒ ክበሃል የብሎምን። እቶም ካብኡ ዝወረዱ ወይ ከዓ እቶም ኣብ ታሕቲ ዘለዉ ፈሪሖም ደኒኖም፣ ርእሶም ኣድኒኖም፣ እቶም ማንኪ እዮም ርእሶም ኣድኒኖም ማዕከሮም ንልዕሊ ጢል ደበሉ፣ እዚኦም ስትረስ ኣለዎም። ምክንያቱስ ተንበርኪኾም ኣለዉ ማለት እዩ። ሕማቕ ኢኻ ትንብርከኽ። ኦኬ፣ ሕጂ እዚ ናይ ኤርትራ ኩነታት ከዓ፣ ኣነ ኩሉ ግዜ ብኤርትራ እዩ ዝዛረብ። ናይ ኤርትራ ኩነታት ከዓ ሕማቕ እዩ ዘሎ። ናይ ምንብርክካ ስለ ዘሎ እዚ ስትረስ፣ እዚ ምቕታል፣ ነፍሲ ምጽላእ ገለ መለ ክህሉ ይኽእል እዩ፣ ግን ንሕና ማነጅ ክንገብሮ ክንክእል ኣለና። እዚ ነገር ክሓልፍ እዩ። This will pass እዮም ዝብሉ። እዚኣ ነገር እዚኣ ክትሓልፍ እያ። ኣብኡ የለን ላዕሊ ኮይኑ ላዕሊ ኩሉ ግዜ ዝነብር ብፍጹም የለን። ዝኾነ ሓላፊ ይኹን ዋላ ሃፍቲ ይኹን ዋላ ገለመታት ይኹን ላዕሊ ዝኸደ ምውራዱ ኣይተርፎን እዩ። ስለዚ እዛ ነገር እዚኣ ክትሓልፍ ከዓ እምነት ክህልወና ክኽእል ኣሎ። ኤኒወይ፣ ሶ ኣብ ደሞም እዩ እዚ ድምርምሮም ነይሩ። ሕጂ እቲ ኣብቲ ደም ብዙሕ እንታይ ይበሃል ኮርቶዞን ይረኽበሎም ነይሩ፣ እቶም ስትረስ ዝነበሮም ማለት እዩ። ሰብ ከማነ ከምኡ እዩ። ኦኬ፣ ሕጂ ደቂ ሰባት ከም ወዓግ ኮርቶዞል፣ ኦኬ፣ ይበዝሕ ኣብ ደምና ጸቕጢ ምስ ዝህልወና። ኦኬ፣ ከም ናይ ሰብ ኣብ እንስሳ ሃይራርኪ ኣሎ። ኦኬ፣ ልክዕ ከም ናይ ሰብ። ሕጂ ምሽ ኣብ ኤርትራ ሓደ ግሩፕ ኣብ ላዕሊ ኣለዉ፣ ኩሉ ነገር እዮም ዝረኽቡ፣ ኣብ ጽላል እዮም ኮፍ ዝብሉ፣ ደቆም ብስነ ስርዓት ከምህሩ እዮም። እዚ ኩሉ ፓዮሪታት ኣሎ። ኖ ኖ ኖ ኖ በሃል ግን ሆ ክትወፅእ ካብዚ ነገር እዚ ኣይትኽእልን ኢኻ። ኣሎ፣ ከምኡ እዩ። ኣብ እንስሳ ኣሎ። ተዓዘቡ፣ ናይ እንስሳ ገለ ረኣዩ ከማን ብዙሕ ድሕን ናይ እንስሳ ርኢና ኣብቲ እንስሳታት ናይ ሰብ ጠባይ ምናልባት ከማን ንሕና ዝያዳ ንምሃር፣ ንሳቶም ከማን ካባና በልሑ። ብዝኾነ ኣሎ፣ ኣብ ኩሉ ቦታ ኣሎ። ኦኬ፣ ምኽንያቱ ሃይራርኪ ዝኾኑ ዝፅዕሩ ዝዋግኡ ገለመለ ገለመለ ንላዕሊ ንኣታን ክኾኑ ማእታን ኣብ ፅላል ኮፍ ክብሉ ዝደለይዋ ሰበይቲ ዝበለፀ ብልዒ ክበልዑ ከምቲኦም ናይዚኣቶም። እዚ ከዓነይ ተረጋጊፁ እዩ። ግን ፅቡቕ ኣለዎ ዶ? ኖ፣ ስትረስ ኣሎ። ንምንታይ ስትረስ ኣሎ? ከይትወሰዶም እታ እንታይ ዝበሃሎም እታ ጸቕጢ ኣሎ። ኦኬ፣ ኢንፋክት እቲ ዝበዝሐ ጸቕጢ ዘይብሉ ኣየፍቲ የለ ዋላ ኣፍቲ ኣየፍቲ የለ፣ ኣብ ማእከል ዘሎ። ግን ድሕን ናብ ናይ ኤርትራ ክንከይድ ኮይና ካብዞም ናይዞም ዋዕጋት ሓሊፍና ኣብ ናይ ኤርትራ ግን ኩሉ ኤርትራ ኣብ ጸቕጢ ኣሎ። ላዕሊ ዘሎ ዋላ ታሕቲ ዘሎ ዋላ መንጎ ዘሎ ዋላ ጸቕጢ ዘሎ ልቢ ዘሎ ጸቕጢ ኣለዎ። ምኽንያቱ እቲ ኩነታት ከቢድ ኩነታት ስለ ዝኾነ። ብዙሕ ሰባት ጽቡቕ ኣሎ ይብሉ። እንታይ ማለት እዩ ጽቡቕ? ኦኬ፣ ጽቡቕ ኣሎ ድብሉ ሓቆም ክኾኑ ይኽእሉ እዮም። ግን እንታይ ማለት እዩ ጽቡቕ? ምስ ምንታይ እዮም ዘወዳደርዎ ዘለዉ? ዋላ ኣነ ጽቡቕ ስለ ዘለኹ እሳቶም ባዕሎም ይፈልጡ። ግን ከም ዝበልኩም ንሕና ኮኔክትድ ኢና። ብስጋ ጥራሕ ዘይኮነ ብብርሃን ኮኔክት ስለ ዝኾንና ንዓታቶም እንታይ የቐንዝዎም፣ ዋላ ኣብ ካልእ ዓለም እንታይ የቐንዝዎም ንዓና ይትንክፈና እዩ። ቅድሚ ሕጂ ኣነ ናይ 100 ማንኪ ተዛሪበኩም ነይረ። እዚኦም ማንኪ ፈትዎም ይሕሉ ግዜ መሰለኒ ኣነ ደምፆም። ናይ 100 ማንኪ ኣብ ሓደ ኣይላንድ ኮይነን ሲ ንመጀመርታ ግዜ ሓፂበን በሊዐን ሲ እተን ብኻልእ ዘለዋ ከዓኒስ ከምኡ ልክዕ ሓፂበን በሊዐን ኣብኡ ከለዋ ተራዳዲአን በቲ ብርሃን ናታተን። ሕጂ ንዓና ከማነይ ኣብ ኤርትራ ዘሎ ቃንዛ ሲ ኣብዚ ብዙሕ ነገር ሕማቕ ምሽ ይግበር ኣሎ። ምኽንያቱ we connected። ኦኬ፣ ዳትስ ዋይ ኩሉ ምስ ናቱ ኮሚኒቲ ዝነብር። እቲ ናትካ ኮሚኒቲ ንክንደይ ጀነሬሽን ንክንደይ ዓመታት ኮኔክት ስለ ዝኾንካ፣ እቲኦም ኣንሲስተርስ ዝበሃሉ ከዓ እቶም ኣቦሓጎታት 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 ዋላ ኣብ ስጋ የለውን እምበር ብብርሃን ኣለዉ። ስለዚ ብዙሕ ነገራት ኣሎ ንሕና ስሒትናዮ ዘለና። ዳትስ ዋይ ከም ንኸውን እዚ መከራ። ብዝኾነ ክምልኣልኩም እየ ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ዶ ከዓ ኢለኩም። ኦኬ፣ እዚ ጌርናዮ ኢና፣ እዚ ጌርናዮ ኢና ደቂ ሰባት። ከም ወዓግ ኢልና ኢና። እዚ ወዓግ ኣሰብኡት እዮም ከምኡ። ኦኬ፣ ኣሰብኡት እዮም። ኣነ ሓንሳብ ሓንሳብ ኣብ ደቂ ኣንስትዮ ኣብ ኤርትራ ኣብ ሓደ ሓደ ቦታታት ክብል ከለዋ ሲ ብጣዕሚ ሓዝን ከም ጓል ኣንስተይቲ መጠን። ዋላ ኣብ እንስሳ ከማነይ እቶም ኣሰብኡት እዮም ከምኡ እምበር እተን ኣንስቲ ከምኡ ኣይገብራን እየን። ሃይራርኪ የብለንን ብፍጹም። መሳኪን ግን እተን ኣብ ላዕሊ ዘለዉ ተደልዮም ድሌቶም ንገብርዎም እየ። ግን ሃይራርኪ ኣብ ኣንስቲ የለን፣ ኣብ ሰብኡት እዩ። ዋላ ኣብ ሰብ ከማነይ እንታይ ይበሃል፣ ዋላ ኣብ ሰብ ከማን ኣብ ኣሰብኡት እዩ ዘሎ። ኦኬ፣ ዋላ ኣብ ዓለም ከማነይ እቲ ዝለዓለ ሃይራርኪ ጻዕዳ ሰብኣይ እዩ፣ እቲ ዝተሓተ ከዓ ጸሊም ሰብኣይ። ሕጂ ሲ ብዝኾነ ንምንታይ ድሕን ኢልኩምኒ እዚ ናይ ጻዕዳ ሰብኣይን ጸሊም ሰብኣይን? ኣብ ዓለም ሃይራርኪ ኣሎ። ኦኬ፣ ኣብ ላዕሊ ጻዕዳ፣ ካልኣይ ቻይኒዝ፣ ሳልሳይ ኢንድያን ዓረብን፣ ዳሕራይ ጸለምቲ። ኡፕስ። ኦኬ፣ እዚ ከምኡ እዩ እቲ ሃይራርኪ። ኣብ ዓለም ድሕን ሓደ ነገር ሕማቕ ተረኺቡ መጀመርታ ፕራዮሪቲ ደሎም ጻዕዳ እዮም። ዋላ ሕጂ ዲዛስተርስ ክርከብ ከሎ፣ ኣብ ኣፍሪቃ ዲዛስተርስ፣ ሽግር ማለት እዩ፣ ክርከብ ከሎ መሬት ምንቅጥቃጥ ድዩ ውሕጅ ድዩ ፓራራራ ክመጽእ ከሎ፣ ኣብቲኦም ኤሮጳ ድሕን ከድኩም ቦትል ጽሩይ ማይ፣ ኮቦርታ፣ ምግቢ፣ ገለ መለ ገለ ፈርስት ክላስ ቴንዳ ይህብዎም። ኦኬ፣ ኣብ ኣሜሪካ ደሎ ዋላ ጸዓዱ ድሕን ኮይኖም ግን ትሪትመንት እቲ ክገጥምዎ ይፈላለዩ። ኦኬ፣ ኣብኡ ከለኹም ጥራሕ ክትፈልጡ። ስለዚ ሲ እቲ ናትና ጸቕጥታት ሲ ካበይ ይመጽእ ኣሎ? ብሕልፊ ብሕልፊ ሓውኻ ትብሎ ክጸቕጠካ ከሎ፣ ሓውኻ ትብሎ ከባርረካ ከሎ፣ ሓውኻ ትብሎ ክፉእ ክገብረካ ከሎ ብጣዕሚ እዩ ዘሕምም። ኣብዚ ግን ድንቁርና ኣሎ ክንብል ክንክእል ኣለና። ሺፍት ክንገብር ክንክእል ኣለና ናትና ኮንሽስነስ። ኦኬ፣ እዚኦም ናይ ዋዕጋት ሰብኡት ተዛሪበ እየ። መን መጨረሽታ ኣሎ? ኦኬ፣ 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 ፈልጡ እዮም ንሳቶም። ባትሪ ወዲኡ ድዩ? ኦኬ፣ እቲ ባትሪ ይውዳእ ኣሎ መስለኒ። ኦኬ፣ ኤኒዌይ ክቅልጥፍ ኣለኒ። እንታይ ገይረ ሰዓት 30ን ገለን ደቂ ነጋስ፣ ኣይ ዶንት ኖ፣ ዳሕራይ ከንብበኩም እየ። እዚኣ ባትሪ ጥራሕ ከይትውዳእኒ። ኦኬ፣ ኦኬ፣ ሕጂ መን ምስ መን ይጻመዱ ኢለኩም እየ። መን ኣብ ላዕሊ ይነብር፣ መን ኣብ ታሕቲ ከዓኒ ተዘራሪብና ኣለና። ኦኬ፣ ዋዕጋት ስትረስ ማለት ጸቕጢ ማለት እዩ። ጸቕጢ ዝገብርሉ ቦትኦም ክውሰዶም ከሎ እዩ። ኦኬ፣ ቦትኦም ድሕን ተወሲዱሎም ጸቕጢ፣ ምክንያቱ ኣብ ላዕሊ ነይሮም ምስ ድሌቶም ይገብሩ፣ ድሌቶም ይበልዑ፣ ገለ ኣብ ታሕቲ ክኾኑ ከለዉ ሽዑ ከምዚኣ እዮም ዝገብሩ። ሕጂ እዚ ስትረስ ጀስት እዚ ከምኡታት ንሕና ርኢናዮ ኣለና። ኣብዚኦም ሓለፍቲ ርእሶም ክሕዙ፣ ዓይኖም ክሕዙ ገለመታት ርኢናዮም ኣለና። ጸቕጢ እዩ። ኦኬ፣ ምክንያቱ ፍርሒ ካብቲ ቦትኦም ከይወርዱ። ኦኬ፣ ካብ ፍርሒ ጸቕጢ ይገብረሎም። ኣብ ደሞም ከም እዚኦም ከምኡ ክኾኑ ከሎም ምስ ወረዱ እዩ መርሚርዎም። ኦኬ፣ ኣብቲ ደሞም ከዓኒ እቲ ናይ ስትረስ እንታይ ይበሃል፣ ኣብቲ ደሞም ረኺቦሞ። ክንዲ ምንታይ ሲሪየስ እዩ ካብቲ ናትካ ሃይራርኪ፣ ካብቲ ናትካ ቦታ ክትወርድ። ስለዚ ብቐሊሉ እቶም ኣብቲ ላዕሊ ዘለዉ ኣይወርዱን እዮም። ምክንያቱ ብጣዕሚ ጥዑም እዩ ድሌትካ ክትገብር፣ ኣብ ጽላል ኮፍ ክትብል፣ ድሌትካ ክትበልዕ፣ ቁጽርታት ኣለዎ፣ መን ንዓኻ ሰርቪ ይገብረካ። እዚ ብጣዕሚ ድፈትዎ ነገር እዩ ደቂ ነጋውስ። ኦኬ፣ ንደቂ ሰባት ጸቕጢ እዚ፣ ኦኬ፣ ስትረስ ኣብ ባዕል ዘሎን ኣብ ታሕቲ፣ ኦኬ፣ ስትረስ ኣብ ላዕሊ ዘሎን ኣብ ታሕቲ ዘሎን ይረኽቦ እዩ ዝብል ዘሎ። እዚ ርእሱ ኣድኒኑ ይምብር። ርእሱ ኣድኒኑ ይንብርከኽ ናይ ስዕረት ምልክት እዩ። እቶም ኩላቶም ድሕን ርእሶም ኣድኒኖም፣ እቶም ማንኪ እየ ዝብለኩም፣ እቶም ወዓጋት ርእሶም ኣድኒኖም ኢዶም ኣብዚ ርእሶም ከምዚ ከምዚ ይሃርሙ እዮም። ከማነይ መዓኮሮም ሽዑ ጢል ንላዕሊ የብልዎ። እዚ ናይ ስዕረት ናይ ምንብርካኽ እዩ። ኣብዚ ሰዓት እዚ ከዓኒ ጸቕጢ ከም ዘለዎም ከዓ ኣብ ደሞም ተረኺቡ ኣሎ። ደቂ ሰባት ጸቕጢ ቅዛነት ናይ ኢድካ ምሃብ ምልክት እዩ ይብሉ። ኦኬ፣ ደቂ ሰባት፣ ኦኬ፣ ጸቕጥን ቅዛነትን ሲ ናይ ኢድካ ምሃብ እዩ። ሶ ድሕን ጸቕጥን ቅዛነትን ኣለና፣ ካብ ምንታይ ኢና ኢድና ሂብና ዘለና? ከምቲ ካንድል ዲስተርብ ክንከውን ኣይግባእን። ኦኬ፣ እዚ ይብል ደቂ ነጋውስ፣ ከንብበኩም ዶ ክፍትን? እዚ መዛረበይ ሎማዓልቲ ሃይራርኪ ኣብ ኩሉ ቦታ ከም ዘሎ፣ ነቲ ቦትኦም ክውሰደሎም ከም ዘይደልዩ፣ ብህይወት ገሊኦም ይሓልፍሉ፣ ይቃታተልሉ፣ ብዙሕ ነገር ይገብሩ። ምኽንያቱ ኩሉ ግዜ ጸቕጢ ኣሎ እቲ ቦታ ከይውሰዶም። እቲ ቦታ ከዓ ንዓታቶም ኣገዳሲ እዩ፣ ምኽንያቱ ኣብ ጽላል ኮፍ ስለ ዝብሉ። እቲኦም ካልኦት ኩላቶም ኣብ ጸሓይ ኮፍ ክብሉ ከለዉ ወይ ከዓ ኣብቲ ድለዓለ ቀላሚጦስ ዋላ፣ እንታይ ይበሃል፣ ዛፍ ይበሃል፣ ኣብኡ እዮም ኮፍ ዝብሉ። ኦኬ፣ ስለዚ፣ እዚኣ ትመስል ናይዚኦም ሃይራርኪ ጸቕጢ ኣብ ኩሉ ኣሎ። ፍርሒ ጸቕጢ ይፈጥረልና። ከመይ ጌርና ከም ንቕይሮ ከዓ ተዘራሪብና ኣለና። ኣብዚ ኣተሓሳስባናን ኣባላዕናን ኣካይድናን መንገድናን ድሕን ቀይርና ከመይ ጌርና ነቲ ጸቕጢ ነብሎ። እስኪ ሕጂ ክርኢ ክፍትን እየ ድሕን ክኢለዮ። እዚ 20 ሰባት ኣለኹም። ኣይ ሆፕ ተደኣ ክኢለዮ። ኣይከኣልኩዎን ኣለኹም። ከመይ ጌርካ ከም ዝብል ኣይከኣልኩዎን ኣለኹ። ኣይከኣልኩዎን። ኦኬ፣ thank you ይበሃል ኣለኹ። That's good. ፋኒኤል ተፊ፣ oh, that's good. መዓልታዊ ከም ልምዲ ዝውትር ኣእምሮ ሓጋዚ ልምዲ እየ፣ ሓጋዚ እዩ። ኦኬ፣ መዓልታዊ ንጎ ተሲእካ ዋላ ድሕን ምውፃእ፣ እቶም ምውፃእ ሽግር ዘለዉ ዋላ ነብስኻ ምሕፃብ፣ ንግሆ ተሲእካ ነብስኻ ምሕፃብ ኦሊቭ ኦይል፣ ኦኬ፣ ምባል ፅቡቕ እዩ። ኦኬ፣ ካንስል። ኦኬ፣ ብዙሕ ከንብበኩም ኣይከኣልኩን፣ ግን ክብል እየ። መዓልታዊ ዋላ ዝሑል ድዩ ቁሪ ከይኣትወና እምበረ ዝኾነ ነገር ዋላ ነብስኻ ተሓፂብካ፣ ነብስና ተሓፂብና ኣብቲ ሰዓት ክኸውን ክኽእል ኣለዎ። ኦሊቭ ኦይል ከዓኒ እንታይ ይበሃል? ኦሊቭ ኦይል ጌርና፣ ኦሊቭ ኦይል ሜዲሲን እዩ። ኦኬ፣ ኦሊቭ ኦይል ነብስና ንልከይ፣ እሱ ሓጋዚ እዩ። ግን እቲ ኣንፈርሜሽን ክንገብር ክንክእል ኣለና። ንነብስና ክንነግራ ክንክእል ኣለና። ኦኬ፣ እቲ ዘሎ ኩነታትና ንሕና ከም ዘይኮና፣ ንሕና ብርሃን ከም ዝኾንና። ኦኬ፣ እዚ ነብስና ቆፎ ምዃኑ፣ ኦኬ፣ ንዓና ናብዛ ዓለም ከዋስኣና እምበር ዋላ ሓንቲ፣ ኦኬ፣ እቲ ኣብ ውሽጥና ዘሎ ብርሃን ግን ዋላ ሓደ ሰብ፣ ዋላ ሓደ ዝትንክፎ ነገር ከም ዘየለ፣ ባዕልና ጥራሕ ኢና ንትንክፎ፣ ባዕልና ብሓሳብና። ሓሳብ ከዓ እሲሉ እዩ። ንዓና ሓሳብ ድመፅእ ንዓና ክከላኸለልና ኢሉ እዩ ዝመፅእ። እሲሉ ሓሳብ ይመፅእ፣ ሓሳብ ኣብ ልዕሊ ሓሳብ፣ ሓሳብ ኣብ ልዕሊ። ነዚ ከዓ ጠጠው ከነብሎ ክንክእል ኣለና። እንተ ደኣ ክኢልና ግን ጥዑይ ሓሳብ፣ ኦኬ፣ ክወግሕ እዩ። ዋላ ሓንቲ ነገር የለን። እዚ ክዕረ ድሕን ኣጋጣሚ፣ ሕጂ ብዛዕባ ሪሌሽንሽፕ ኣነ ብኡ ይኮንኩን መፅየ፣ ግን ላይፍ ስለ ዝኾነ ንእሽተይ ክዛረብ። ድሕን ሓደ ሰብ ምስ ሓንቲ ብፀይቱ ወይ ከዓኒ ሓንቲ ምስ ሓደ ብፀይቱ ትጋራጮ ኣላ፣ ናይቲ ግዜ እቲ ኣይኮነን። እቲ ደጋራጮ ዘሎ ብዙሕ ዓይነት ፀቕጥታት ቅድሜና ብድሕሪና ስለ ዘሎ፣ ኦኬ፣ ምስ ሰብ ክትዘራረቡ ክትክእሉ ኣለኹም። ኣነ ቅድሚ ሕጂ ተዛሪበ ነይረ፣ ክንደይ ዓመት ዝሓልፍ ዕብይ ዝበለ ወይ ዝተኣምንዎ ትብሉ ሰብ መሓዛ ግበሩ። ኩሉ ግዜ ደዊልኩም ትዛረቦ። ወድኹን ጓልኹን ተዛረቡ። ክወፅእ ክኽእል ኣለዎ ካብ ሲስተምኩም። ምናልባት ኣነ እዚ ድሕን ተለሚዱ ፅቡቅ ገይረ ድሕን ፈሊጠዮ፣ ምናልባት ኣብዚ፣ እንታይ ይበሃል ናትኩም ሕቶታትኩም ይምልሰልኩም። ግን ክትሓፍሩ ምስጢርኩም ኦፍ ኮርስ ኣይትንገሩ። ኦኬ፣ ምስጢር ድሕና ኣሎ፣ ተረፒስት ትበሃሉ ኣለዉ። ናብቶም ተረፒስት ኬድኩም እቲ ምስጢርኩም ተብሎ። ምክንያቱ ንደይክእሎ ሰብ ምስጢር ክዕቅብ ምናልባት ከቢድ ከይኸውን እሞ እንደገና ሕማቅ ከይስምዓኩም ማእታን። ግን እሱ ኢልካ ወይ ሎምስ ቅልውልው ይብለኒ ኣሎ፣ እንታይ ከም ዝኾንኩ፣ ማይ ዶ ተሰተኹ ሕሸኒ ዋላ ብእግረይ ብደገ ተኸድኩ ዶ ሕሸኒ፣ ከምዚታት ዓይነት ትዛረብሉ ሰባት ክህልወኩም ኣለዎ ይብል ደቂ ነጋውስ። ኦኬ፣ ምክንያቱ ኩሉ ነገር መፂኡ ዝርብሸና ነገር ኣሎ። ምስ ሰባት እንደገና ክምለስ፣ ምስ ናትካ ሰብ ድሕን ተጋጪኻ ጥራሕ ውፅእ። ኦኬ፣ እቲ ወዲ ውፅእ እዩ፣ ንፋስ ወሲዱ ይመፅእ። ሽዑ ንፋስ ድሕን ወሲድካ መፂኻ 100 ካብ 100 እቲ ናትካ ኣተሓሳስባ ዋላ እቲ ናትካ ነገር ክቕየር ስለ ዝኽእል ትመፅእ። ዋላ ኣብኡ ከሎ ደው ኢልካ፣ ኦኬ፣ ሎሚ ኣይ ፅቡቅ ስለ ዘሎ ኣብ ካልእ ገይረ ክሓድር ኢልካ ምስ መሓዙትካ፣ እሳ ከማነይ እዚ ምስ መሓዙትካ ምኽያድ፣ ምስ ሰብ ምርኻብ ክንፈቃቀድ ክንክእል ኣላ። ካብ ኣብ ሓደ ኾንካ ትጨቃጨቅ ክትተንፍስ ዘይትኽእል፣ ፍትት ኢልካ ወይ ምስ ኣዝማድካ ወይ ኣብ ገለ ኮለል ኢልካ ኣምሲኻ ደኺምካ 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 ትድቅስ ብደይ ዘረባ። ሕጂ ፅቡቅ ኣለኹን ክዛረብ ኣይክእልን፣ ፅባሕ ክዛረብ ዶ ይኽእል ኢልኩም እቲ ክስታይኩም ፖስፖን፣ እቲ ክትዛረብዎ ትደልዩ ኣሕልፍዎ። ምክንያቱ ድሕን ሓሊፉ እቲ ስምዒት ክሓልፍ እዩ። እቲ ክትዛረቡ ከለኹም ሽዑ ካብ ሕርቃን ወይ ከዓ ብፅልኢ ዝነበረ ብፍቅሪ ኣብ ርእሲኡ ሓደ ሰብ ንሓደ ሰብ ኢዱ ከምዚ ከንብረሉ ኣይግባእን እዩ። ምክንያቱ ጌጋ እዩ። ምክንያቱ ፈቲኻ፣ ኣነ ድሕን ፈትየ ናብ ሓደ ሰብ መፅየሲ ንምንታይ ንዓይ ሃርመና? ኣይደልየንን ኣይደልየክን እዩ፣ ይርሕቕ ካባይ ይፈላለ። እታ ዝበለፀት ምህራም ወይ ከዓ ብዘረባ ልቢ ምስባር ኣይግባእን እዩ። ንሰብ ድሕን ደይትፈትዎ ኮንካ ካብኡ ክትርሕቕ ኣለካ። ምክንያቱ ንምንታይ ትደኻኸም? ምክንያቱ ነቲ ሰብ ድሕን ኣድኪምካዮ ንዓኻ ኣፌክት ከም ድገብረካ 100% እዩ። ስፔሻሊ ድሕና ቆልዑት ኣለዉ፣ ኦኬ፣ እቲ ፀፅቡቅ ጥራሕ ከተልዕል ኣለካ። ዋላ ሕማቕን ፅቡቕን ድሕን ሰሚዕካ በሊሕ ክትከውን ኣለካ፣ በላሕ ክትኮን ኣለኪ። እታ ፅብቕቲ ኣልዕሊ ፕሊስ። እዚኣ ክንገብራ ክንክእል ኣለና። እዚ ድሕን ኣማዕቢልናዮ ላይፍና ጥዑም እዩ ዝኸውን። ዋላ ክልተ ሕማቕን ፅቡቕን ሰብ ድሕን እስኻ ከማኻ ኢኻ ተልዕል። ሕማቕ ኣይነልዕል፣ ፅቡቕ ነልዕል። ኦኬ፣ ኣብ ርእሲኡ ከዓ ድሕን ሓደ ነገር ዓልና ደፅበልና ነገር ኣሎ፣ ብክብረት ብክብረት ክንመያየጥ ክንክእል ኣለና። እዝን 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 ዝኾነ ንዓይሲ ደስ ኣይተሰማዓንን፣ እንታይ ከም ዝኾንኩ ምናልባት ኣነ ኸውን ይኽእል ግን ኣይተሰማዓንን። ከምኡ ኢሉ ድሕን ብትሕትና ሰብ መፂኡ ናብ ሓደ ሰብ፣ እቲ ሓደ ሰብ ናይ ግድን እዩ ብትሕትና ክምልሰሉ። እዚ ክንለም ዓይኑ ብጣዕሚ ከቢድ እዩ ክትብል ከለኻ እዩ፣ ግን ድሕን ትሬን ጌርካዮ ነብስኻ ኣብኡ ኢኻ ትኣቱ። ኣነ ንሕና ተዓባብያ ታፍ እዩ፣ ግን ትሬን ድሕን ተገይሩ፣ እቲ ሓንጎል ትሬን ድሕን ገይሩ፣ እቲ ፕላስቲሲቲ ምሽ ክንዛረበሉ ፀኒሕና፣ እቲ ሓንጎል ካብቲ ሓደ ሶኬት ኣምፂኻ ናብቲ ሓደ ሶኬት ተእትዎ። ከምኡ ይከኣል እዩ፣ ይግበር እዩ። ምክንያቱ እቲ ኣዘራርባና ክጥዕ ደኣ ኮይኑ ኣተሓሳስባና ክጥዕ ክኽእል ኣለዎ። ካልእ እንድዒ እዚ ይፈልጦ የለኹን ደቂ ነጋውስ ከመይ ከም ዝግበር ኣይፈለጥኩዎን ኣለኹ። ላይፍ ቻት እዚ ዲ ኮይኑ ደሎ? Good job, sister. Thank you so much. ኦኬ፣ ውይ፣ እንዳበዝሓኩም ትኸዱ ኣለኹም። I don't know ሕቶኹም ደኣኒ ኣበይ ኣሎ? ኮርያ፣ thank you። ዕድመን ጥዕናን ንሃብኩም። ሕቶ የብልኩምን። ኦኬ፣ thank you። ኣንታ ሕቶ የብልኩ። እኔ 48 is very good። መጀመርታ ቪድዮ ዝሰራሕኩሲ 12 ዓመት ዝሓለፈ ድዩ ዋላ ኣይፈልጥን። 2012 እየ anyway ደቂ ነጋውስ። ሕጂ 50 ሰብ ሳብስክራይብ ገይሮምለይ ተሓጊዘ። ሸውዓተ ሸሞንተ ደቂቃ እየ ዝሰርሕ ነይረ። ሓፂር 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 ዝሰርሕ ነይረ። ዳሕራይ ግን ከንውሖ ጀሚረ፣ ክዛረብ ከማን ጀሚረ። ካብ ፍርቂ ሰዓት ናብ 45 ደቂቃ ገለ ኣነ ክንውሓልኩም ብዙሕ ክሕዘኩም ኣይደልን፣ ግን ትምህርቲ ኣለዎ ፍልጠት ኣለዎ ኢለ ስለ ዝኣምን እየ። ዋላ ተነውሐ ድሓን ኢለ እምበር ቁርብ ብነይረ ብጣዕሚ ሄብ ነይረ። ሎሚ ከዓኒ 40 እንታይ እዩ? ኖ፣ ክንደይ ሰባት እዮም? I think 28 ሰባት እዩ እቲ ደኣ እየ። 28 ሰባት፣ ፋንታስቲክ፣ ብጣዕሚ ፅቡቅ። ሕቶ የብልኩምን ጥራሕ thank you ገለ ኢኹም ትብሉ ዘለኹም፣ ብጣዕሚ ፅቡቅ። እዚ ይመስል ደቂ ነጋውስ። ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ቻው ክብለኩም እየ። ባይ ባይ። ለምደኒ ኣለዎ እዚ። እሺ፣ ቀፅሊ፣ ንርዳእከ ኣለና። ቀፅሊ እንታይ ማለትካ እዩ? ቀፅሊ ሕጂ ቀፅል እንታይ ክብል እሞ ወዲአዮ እንዴ? ሕቶ የብልኩም። We love, I love you too. ኦነስትሊ እንተ ደይፈትወኩም ኣነ ክሳደይ ኣብ ክስታይ ኣፅየ ምስ ተዛረብኩ ነይረ ከምዚ። ኦኬ። ኪም፣ thank you. Okay. That's nice. That's good. ኦኬ። የለ፣ በቃ የለን። እንታይ ይበሃል ማለት እዩ። እዚ ይመስል ናይ ሎም መዓልቲ። Thank you very much. ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ቻው።